ከም መጻና እግዚኣብሔር ይመስገን። ብኩልንትናናን ኩሉ ሓሳብናን ድማ እግዚኣብሔር ይኽበሮ። ኩሉ ነገራትና እግዚኣብሔር እስከ ይቋጻጸሮ። ካብ ካልእ ነገራት ንውፃእ። ሃሌሉያ። ካብ ሒዝና ዝቐነየ፣ ካብ ሒዝና ዝወዓለ ዝሓደረ ዘበለ ካብኡ ወፂና። ሃሌሉያ። እዛ ሰዓት እዚኣ ንጎይታ ዝተዋህበት ሰዓትና ኢልና። ሃሌሉያ። እዛ ሰዓት እዚኣ፣ እዚኣ ግዜ እዚኣ is time for the Lord። በቃ ሕጂ ንኣምላኽ ዘኽብረላ ሰዓት እየ። ነፍሰይ ኣይትሃውኸኒ፣ ኩነታተይ ኣይትሃውኸኒ፣ ነገረይ ኣይትሃውኸኒ። ሕጂ ንኣምላኽ ብምሉእ ልበይ በቃ ዘኽብረላ ሰዓት። ኩልንትናይ ሓሳበይ፣ ኩልንትናና በቃ ንእግዚኣብሔር በቃ መስዋዕቲ ነቕርበሉ ግዜ ሕጂ። ንኣምላኽና መስዋዕቲ ነቕርበሉ ሰዓት እየ ሕጂ። ሃሌሉያ። ብምሉእ ብኩልንትናና ብምሉእ ልብና ኢዳውና ሓፍ ኣቢልና ምስናይ ልብና ናብ ኣምላኽ። ሃሌሉያ። ናብቲ ኣጸድ ንቐርበሉ፣ ናብቲ ቅዱስ ቅዱሳን ንኣትወሉ ሰዓት ስለ ዝኾነ፣ ሃሌሉያ። ጸጥ ኢልና፣ ሃሌሉያ፣ ብህልውና ኣምላኽ ተመሊእና መስዋዕቲ ነቕርበሉ ሰዓት እዩ right now። ሃሌሉያ። ክብሪ ንጎይታ ይኹን። ጌታ፣ ሃሌሉያ። ኣቦ ብስም የሱስ ነኽብረካ ኣለና። እንሆ ግዜን ሰዓትን ሂብካና ኣምላኽ፣ መዓልቲ ወሲሕካና፣ ብኹሉ ረዲእካና እሞ ተመስገን። ነኽብረካ ኣለና፣ ልዕል ነብለካ ኣለና። እዚ ኻባኻ እዩ እግዚኣብሔር ሆይ፣ ምትንሳእና ደው ምባልና ኻባኻ እዩ እሞ ጎይታ ተመስገን። ብስም የሱስ ነኽብረካ ኣለና ጌታ። ብስም የሱስ ንስምካ ልዕል ነብሎ ኣለና። እግዚኣብሔር ሆይ፣ ምእካብና፣ ምጽላይና፣ ደው ምባልና እግዚኣብሔር ኣቦ፣ ምምላኽና እግዚኣብሔር ኣቦ፣ ኩሉ ኣምላኽ ንኽብርኻ ይኹን። እግዚኣብሔር ኣቦ፣ ንስኻ ትኸብረሉ ይኹን። እግዚኣብሔር ኣቦ፣ ኣብ ቅድሚኻ እንገብሮ ኩሉ እግዚኣብሔር ኣቦ ብሁግ ይኹን። ከም ጥዑም ሽታ እግዚኣብሔር ኣቦ ናባኻ ይቕረብ። ወኣምላኽ ኣቦ፣ ከምቲ ቃልካ ዝብሎ እግዚኣብሔር ኣቦ፣ ክትእከቡ ከለኹም ምስ ትሰማምዑስ ኣነ ኣብ ማእከልኩም ኣለኹ ከም ዝበልካና እግዚኣብሔር ሆይ፣ መኣዲ ሰሪዕካልና ኣለኻ እሞ ነዚ መኣዲ እዚ ክትባርኾ ኣቦ ብስም የሱስ ንጽሊ ኣለና። እግዚኣብሔር ኣቦ ኣምላኸ፣ ገጽካ ደልያ መጽያ ዘላ ነፍሲ ድማ እግዚኣብሔር ኣቦ ብዘድልያ ዘበለ ብኩሉ ንስኻ ትፈልጥ እሞ ክትባርኻ ብስም የሱስ ጸሌኹ። ኣምላኸ፣ ዝደኸመ ክብርትዕ፣ ዝሓመመ ክፍወስ፣ ኣምላኸ፣ ዝሓዘነ ክጸናናዕ፣ እግዚኣብሔር ሆይ፣ እጋሩ ረድረድ ዝበልኦ እግዚኣብሔር ኣቦ እጋሩ ክጸንዕ ኣቦ፣ ዝጠመየ ክምገብ ኣምላኸ፣ ዝጸምአ ድማ ክሰቲ እግዚኣብሔር ኣቦ ብስም የሱስ ጸሌኹ። ኩሉ ትኽእል እግዚኣብሔር ሆይ፣ ዘድልየና ንስኻ ትፈልጥ። ኣምላኸ፣ ንሎም መዓልቲ ዝኸውን ንዓና ዝኸውን ማና ኣለካ እሞ እግዚኣብሔር ሆይ፣ ኣምላኸ፣ ከይተኸልከለ እግዚኣብሔር ኣቦ ክወርድ፣ ከይተኸልከለ እግዚኣብሔር ኣቦ ኣብ ማእከልና ክዘንብ ብስም የሱስ ጸሌኹ። እግዚኣብሔር ኣቦ፣ መንፈስካ እግዚኣብሔር ኣቦ ይኽበበና። ህልውናኻ እግዚኣብሔር ኣቦ ነዚ ቦታ ይምላእ እዮ። ኩሉ ትኽእል እግዚኣብሔር ሆይ፣ ከምቲ ንልምነካ እግዚኣብሔር ኣቦ፣ ከም ፍቓድካ ስለ ትገብረልና ብስም የሱስ ነመስግነካ ኣለና። ክብሪ ንህበካ ኣለና እግዚኣብሔር ሆይ። ሃሌሉያ። ክብሪ ንጎይታ ይኹን። ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ክብሪ ንኢየሱስ ይኹን። ሃሌሉያ። ሃሌሉያ። ኢየሱስ። ሃሌሉያ። እግዚኣብሔር ሆይ ተባረኽ። ጌታ ተባረኽ። ሃሌሉያ። ኢየሱስ፣ ሃሌሉያ፣ ተመስገን። ኢየሱስ፣ ሃሌሉያ። ኩሉ ትኽእል ኢየሱስ። ገጽና እተብርህ ኢየሱስ። እተበርትዕ ኢየሱስ። ሃሌሉያ። ደው ተብል ኢየሱስ። ንጸላእትና ኣብ ትሕቲ እግርና እተርግጽ ኢየሱስ። ጅግና ኢየሱስ። ብርቱዕ ኢየሱስ። ሃሌሉያ። ድኹም ዘይኮንካ፣ ንሞት ዝሰዓርካ ኢየሱስ ነኽብረካ ኣለና። ልዕል ነብለካ ኣለና። ኩሉ ኻባኻ እሞ ተመስገን። ኩሉ ኻባኻ እሞ ተመስገን። ኩሉ ኻባኻ እሞ ጎይታ ተባረኽ። ኩሉ ካባኻ እሞ ኢየሱስ ነመስግነካ ኣለና። ሃሌሉያ። ምሕረትካ እዩ ተመስገን። ምሕረትካ ደው ኣቢልና። ምሕረትካ ኣብ ቤትካ ኣንቢርና። ምሕረትካ፣ ሃሌሉያ፣ ኣጽኒዕና ኣሎ እሞ ተመስገን። ሃሌሉያ። ኩሉ ኻባኻ እዩ። ኩሉ ኻብ ላዕሊ እዩ። ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ። ኩሉ ኻባኻ እዩ፣ ኩሉ ኻብ ላዕሊ እዩ። ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ። ኩሉ ኻባኻ እዩ፣ ተመስገን እግዚኣብሔር። ኩሉ ኻባኻ እዩ ጎይታ፣ ተባረኽ። ኩሉ ኻብ ላዕሊ እግዚኣብሔር ይመስገን። ኣሜን። እስከ ኩሉ ካብቲ ላዕሊ ይበሎ። ሃሌሉያ። ካብቲ ምምልላስ ጽላሎት ዘይብሉ ኣቦ ብርሃናት። ሃሌሉያ። ኩሉ ኻብኡ ኮይኑለይ ዘሎ። ኣረ ሃሌሉያ፣ ኻባይ ዝብሎ ነገር ወላ ሓንቲ የለን፣ ስሙ ይባረኽ። ኩሉ ካብቲ ምምልላስን ጽላሎት ዘይብሉ ኣቦ ብርሃናት፣ ኩሉ ካብኡ ኮይኑልና። መዓልቲ እውን ሎሚ ካብኡ ኮይኑልና፣ እግዚኣብሔር ይመስገን። ደስ ይበለና፣ እስከ ንተሓጎስ። ባህ ይበለና በዚ እግዚኣብሔር እዚ። በዛ መዓልቲ እዚኣ ደስ ይበልኩም። በዛ መዓልቲ እዚኣ ተባረኹ። በዛ መዓልቲ እዚኣ ተሓጎሱ። በዛ መዓልቲ እዚኣ ሃሌሉያ፣ ንእግዚኣብሔር ዝበልኩሞ ዕጣን፣ ንእግዚኣብሔር ከተቕርብሉ ዝበልኩሞ መስዋዕቲ ከይተኸልከለ፣ ሃሌሉያ፣ ምቕራብ ይኹነልኩም። በኢየሱስ ስም ሰማያት፣ ሃሌሉያ፣ ጥሒሱ፣ በኢየሱስ ስም ናብ ኣጸድ፣ ናብቲ ቅዱስ ቅዱሳን፣ ናብ ህልውና ኣምላኽ ምእታው ይኹን በኢየሱስ ስም። እጽሊ ኣለኹ፣ ሃሌሉያ። ሎም መዓልቲ ከም ዝተፈትሐት ብተይ፣ ሃሌሉያ፣ ዘሰራስር መንፈስ እግዚኣብሔር ናባኹም ይእቶ። በኢየሱስ ስም እጽሊ ኣለኹ። ኩነታትኩም ዘርስዕ፣ ሃሌሉያ፣ ናትኩም ነገር፣ ሽግርኩም፣ መከራኻ ዘርስዕ፣ ሃሌሉያ፣ ህልውና ኣምላኽ ሎሚ ይምላእካ እብል ኣለኹ። በኢየሱስ ስም ይምላእኪ፣ ሃሌሉያ። መንፈስ እግዚኣብሔር ኩነታትና ኣይግድሶን እዩ። ኣሜን። መንፈስ እግዚኣብሔር ሒዝካ ዘሎ ኣየገድሶን እዩ። ሰንሰለትካ ኣየገድሶን እዩ መንፈስ እግዚኣብሔር። ሰባቢሩ፣ ሃሌሉያ፣ ነቲ ሒዝካ ዘሎ ሰባቢሩ እዩ ዝኣቱ ንሱ። ጎይታ፣ ሃሌሉያ፣ ዕጹው ቤት ኣየገድሶን እዩ። ሃሌሉያ፣ ጉድጓድ ኣየገድሶን እዩ ንጎይታ። ክብሪ ንየሱስ ይኹን። ኣሜን። ሃሌሉያ። ሎም መዓልቲ ጥራይ ንእግዚኣብሔር ብምሉእ ልብና፣ ብምሉእ ልብኸ ድለዮ እምበር፣ እግዚኣብሔር ኩነታትካ ኣየገድሶን እዩ። ሒዝካ ዝቐነየ ኣየገድሶን እዩ። ደበኽ ይብል ንሱ። ሃሌሉያ። እግዚኣብሔር ይመስገን። ሃሌሉያ። ኩሉ ኻባኻ እዩ። ኩሉ ኻብ ላዕሊ እዩ። ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ። ኩሉ ኻባኻ እዩ። ኩሉ ኻብ ላዕሊ እዩ። ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ። ኩሉ ኻብ ላዕሊ እግዚኣብሔር፣ ካብቲ ምምልላስ ጽላሎት ዘይብሉ። ኣረ ሒዝካዮ ዘለኻ ነገር ሎም መዓልቲ፣ ዝረኸብካዮ ሎም መዓልቲ ኩሉ ካብቲ ላዕሊ እሞ፣ እስከ በቲ ሒዝናዮ ዘለና ነመስግን፣ በቲ ረኺብናዮ ዘለና ነመስግን። ሃሌሉያ። ካብቲ ላዕሊ ዝኾነ ህያብ ሎም መዓልቲ፣ እዛ መዓልቲ እዚኣ ህያብ እያ ንባዕላ። እዚኣ መዓልቲ እዚኣ ጊፍት እያ። Today is a gift. Today is the gift of day. ሃሌሉያ። በቃ በዛ መዓልቲ እዚኣ ደስ ይበለና። በዛ መዓልቲ እዚኣ ንተሓጎስ። በዛ መዓልቲ እዚኣ፣ ሃሌሉያ፣ እዛ ህያብ እያ መዓልቲ እያ እስከ በሉ። እዛ መዓልቲ እዚኣ ህያብ መዓልቲ እያ። እዛ መዓልቲ እዚኣ ንኣይ ብርኽቲ መዓልቲ እያ። እስኪ መዓልቲ፣ ሃሌሉያ፣ መዓልቲ ኣለዎ። እኩይ ዝኾነ መዓልቲ እውን መጽእ እዩ። ጽቡቕቲ መዓልቲ ኸኣ ኣላ። እክይቲ መዓልቲ ብፈተነ ብብዙሕ ነገር ትፍተነላ መዓልቲ፣ ብሽግር ብብዙሕ፣ በታ እክይቲ መዓልቲ ይብል መጽሓፍ ቅዱስ። እዛ መዓልቲ እዚኣ ግን መዓልቲ ኣላ ንገለ ሰባት ዘይርእይዋ፣ በቃ ዘይጥምትዋ፣ ዝሓልፉ ዝኸዱ፣ ብኣክሲደንት ብብዙሕ ነገር ዝሓልፉ። እዛ መዓልቲ እዚኣ ግን ብርኽቲ እያ ንዓኻቶ። እዛ መዓልቲ እዚኣ ንዓኺ ብርኽቲ እያ። ብሰላም ተመጺኻ የለኻን ኢኻ ኣብዚ። ደው ኢልካ ደ የለኻን፣ ተንሲእካ ደ የለኻን ኢኻ። እዛ መዓልቲ እዚኣ ንዓኻ ብርኽቲ እያ። This is the day ንዓኻ ብለሲንግ ዝኾነት ደይ እያ ሎም መዓልቲ። እግዚኣብሔር ይመስገን። ስቕ ኢሉ ኣይኮነን ዝመጽእ ዝኾነ ነገር። በዛ መዓልቲ እዚኣ ደስ ይበለና። እዛ መዓልቲ እዛ ብርኽቲ መዓልቲ እያ ንዓኻ። ገጽ ንገጽ ተራኢና፣ እግዚኣብሔር ይመስገን። ስቕ ኢሉ ኣይኮነን፣ ዘይተራእየ ሰብ ኣሎ። ጠፊኡ ዘሎ ሰብ ኣበይ ከም ዘሎ ዘይፍለጥ እዛ መዓልቲ እዚኣ እድለ ኣሎ። እግዚኣብሔር ይመስገን። ኣሜን። እሞ በዛ መዓልቲ እዚኣ ደስ ይበለና፣ ንተሓጎስ። እዛ መዓልቲ እዚኣ ንኣምላኽ ክብሪ ንሃባ። ሃሌሉያ። ኢየሱስ ተባረክ። ኢየሱስ፣ ሃሌሉያ። መዓልቲ ሂብካና ተመስገን። እግዚኣብሔር ሆይ፣ ዕድመ ወሲኽካና ተመስገን። ኣቦ፣ ብስም የሱስ ነኽብረካ ኣለና። ኣቦ፣ ብስም የሱስ ልዕል ነብለካ ኣለና። ኩሉ ካባኻ እዩ። እግዚኣብሔር ሆይ፣ ተመስገን። ወኩሉ ትኽእል ኣምላኽ ተመስገን። ጥዑም ወረ ኣስሚዕካና ተመስገን። ሰናይ ነገር ኣስሚዕካና ተመስገን። እግዚኣብሔር ኣቦ፣ ሃሌሉያ። ወኩሉ ትኽእል እግዚኣብሔር ሆይ፣ እዛ መዓልቲ እዚኣ ንባረኻ ኣለና እግዚኣብሔር ሆይ። እዛ መዓልቲ እዚኣ እግዚኣብሔር ኣቦ፣ ሃሌሉያ፣ ካባኻ ኮይናትልና እሞ ንባረኻ ኣለና ጎይታ። ሃሌሉያ። ስምካ ይባረኽ ጎይታ። ስምካ ልዕል በል። ህልውናኻ መንፈስካ እግዚኣብሔር ኣቦ ይኽበበና። ህልውናኻ መንፈስካ እግዚኣብሔር ኣቦ ይምላኣና። ህልውናኻ እግዚኣብሔር ኣቦ፣ ሃሌሉያ፣ የጽግበና። ህልውናኻ እግዚኣብሔር ኣቦ ኣብዚ ቦታ ከይተኸልከለ ይመላለስ። ህልውናኻ ጎይታ። ኩሉ ክብሪ ንዓኻ ኹን ኢየሱስ። ኩሉ ክብሪ ንዓኻ ኹን ጌታ። ኩሉ ክብሪ ንዓኻ ኹን እግዚኣብሔር ሆይ። ምሕረትካ ኢየሱስ፣ ሃሌሉያ። ምሕረትካዩ፣ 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 ምሕረትካዩ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን፣ ብኣኻ እዩ። ኩሉ ብኣኻ እዩ፣ ብኣኻ እዩ፣ ኩሉ ብኣኻ እዩ። ብኣኻ እዩ ኮይንለይ፣ ብኣኻ ኮይንለይ፣ ብኣኻ እዩ ኮይንለይ፣ ብኣኻ ኮይንለይ፣ ብኣኻ እዩ ኮይንለይ፣ ብኣኻ እዩ ኮይንለይ፣ ብኣኻ እዩ። ሃሌሉያ፣ ብኣኻ ይበልዎ። ብኣኻ እዩ ጸቢቕለይ፣ ብኣኻ እዩ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን፣ ብኣኻ እዩ። ኩሉ ብኣኻ እዩ፣ ብኣኻ እዩ፣ ኩሉ ብኣኻ እዩ። ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ፣ ጸጋኻ እዩ፣ ጸጋኻ እዩ፣ ጸጋኻ እዩ፣ ለውሃትካ እዩ፣ ለውሃትካ እዩ፣ ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ፣ ጸጋኻ እዩ፣ ጸጋኻ እዩ፣ ጸጋኻ እዩ፣ ለውሃትካ እዩ፣ ለውሃትካ እዩ፣ ለውሃትካ እዩ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን፣ ብኣኻ እዩ፣ ኩሉ ብኣኻ እዩ፣ ብኣኻ እዩ፣ ኩሉ ብኣኻ እዩ፣ ብኣኻ እዩ ኮይንለይ፣ ብኣኻ ኮይንለይ። ብኣኻ እዩ ጸቢቕለይ፣ ብኣኻ ለይ ኣብዚ ዘብጽሓኒ። ሃሌሉያ። ዝኾነ ነገር የለን፣ ኣንታ የለን፣ ካባኻ ዝኾነ ወላ ሓንቲ የለን ሎሚ። ካባይ ዝኾነ ነገር ካባኻ ዝኾነ ወላ ሓንቲ የለን። እግዚኣብሔር ይመስገን፣ ብኣኻ ኮይንለይ። ምትንሳእ ብኣኻ ኮይንለይ። ደው ምባል ካባኻ ኮይንለይ። ኣብ ቤትካ ምጽንዐይ ካባኻ ኮይንለይ። ክሓስብ ከስተንትን፣ ንዓኻ ከምልኽ ካባኻ ኮይንለይ። ንዓኻ ክፈርህ ካባኻ ኮይንለይ። ንዓኻ ክእዘዝ ካባኻ ኮይንለይ። ሃሌሉያ። ትእዛዝ እግዚኣብሔር ኣንጉዕ ኮይንካ ኣሎ። ሃሌሉያ። ንዕጸምትኻ ኣንጉዕ ኮይኑ ኣሎ። ሃሌሉያ። ትእዛዝ እግዚኣብሔር ክትገብር፣ ሃሌሉያ፣ ትእዛዝ እግዚኣብሔር ክትፍጽም፣ ሃሌሉያ፣ ኣንጉዕ ኮይንካ፣ ሓይሉ ኮይንካ ዘሎ እግዚኣብሔር ይመስገን። ሃሌሉያ። ጸቢቕለይ፣ ብኣኻ ኮይንለይ፣ ብኣኻ እዩ ጸቢቕለይ፣ ብኣኻ ኮይንለይ። ብኣኻ እዩ ጸቢቑለይ። ሃሌሉያ። ብኣኻ ኮይኑለይ። ኣብዚ ዘብጽሓኒ፣ ሃሌሉያ፣ ካባይ ዝኾነ ነገር የለን፣ ካባይ ዝኾነ ነገር የለን፣ ብኣኻ እዩ፣ ብኣኻ እዩ፣ ብኣኻ እዩ፣ ኩሉ ብኣኻ እዩ፣ ብኣኻ እዩ ጸቢቕለይ፣ ብኣኻ ኮይንለይ፣ ብኣኻ እዩ ጸቢቕለይ፣ ብኣኻ ኮይንለይ፣ ብኣኻ እዩ ጸቢቕለይ፣ ብኣኻ ኮይንለይ። ሃሌሉያ። ምሕረትካ እዩ፣ ምሕረትካ እዩ፣ ጸጋኻ እዩ፣ ጸጋኻ እዩ፣ ጸጋኻ እዩ፣ ለውሃትካ እዩ፣ ለውሃትካ እዩ፣ ለውሃትካ እዩ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን፣ ብኣኻ እዩ፣ ኩሉ ብኣኻ እዩ፣ ብኣኻ እዩ፣ ኩሉ ብኣኻ እዩ፣ ብኣኻ እዩ ኮይንለይ፣ ብኣኻ እዩ ጸቢቕለይ፣ ብኣኻ እዩ ጸቢቕለይ፣ ብኣኻ እዩ ኮይኑለይ። ሃሌሉያ። ብኣኻ እዩ ጸቢቑለይ። ኣሜን። ሃሌሉያ። ጸቢቕለይ በሉ። ኩላኹም ከምኡ በሉ። ብኣኻ እዩ ጸቢቕለይ። ኩሉ ጽቡቕ፣ ኩሉ ምሉእ ውህበት፣ ኩሉ ሰናይ፣ ኩሉ ብርሃን፣ ኩሉ ፍልጠት፣ ጽቡቕ ዘበለ ካብቲ ላዕሊ እዩ፣ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት። እንተ ተኸደንካ እውን ካብቲ ላዕሊ እዩ፣ ሎም መዓልቲ እንተ በላዕካ እውን ካብቲ ላዕሊ እዩ። ኣረ እዛ መዓልቲ እዚኣ ካብታ ላዕሊ እያ። ምስትንፋስካ ካብቲ ላዕሊ እዩ። ኣብ ምሕረትካ ዝተላዕለ እዩ። ደው ኢለ ዘለኹ ምእታወይ ምውፅአይ ብኣኻ ተሓልዩ። ማዕበል ናበጥ ናወፅ ኣኽራናት ቅልጽምካ ተኸርኪመ ኣለኹ። ኣሜን። ሃሌሉያ። እግዚኣብሔር ይመስገን። ኣሜን። ክብሪ ንጎይታ ይኹን። በዛ መዓልቲ እዚኣ ደጊመ ደጋጊመ ተሓጎሱ፣ ባህ ይበልኩም። በዛ መዓልቲ እዚኣ ደጊመ ደጋጊመ ባህ ይበልኩም፣ ተሰራሰሩ። ኣሜን። ብእግዚኣብሔር ተሓጎሱ እብል ኣለኹ። ኣሜን። በዚ ህያው ዝኾነ እግዚኣብሔር፣ በዚ ንሞት ስዒሩ ዝተንስአ ጎይታ ጅግና ዝኾነ፣ በዚ ጅግና እዚ ተሓጎሱ፣ ብኢየሱስ ተሓጎሱ። ክብሪ ንጎይታ ይኹን። ኣሜን። እምበኣር ክንጽሊ ኢና። ሃሌሉያ። ብዝተረፈስ ኣሕዋተየ ብጎይታ ብጽንዓት ሓይሉን በርትዑ። እቲ ቃልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ። ስለዚ በታ እኪይቲ መዓልቲ ምቅዋም ምእንቲ ክትክእሉ ኩሉ ምስ ኣስለጥኩም እውን ደው ክትብሉስ ብዘሎ ኣጽዋር ኣምላኽ ኣልዕሉ። እግዚኣብሔር ይመስገን፣ ኣሜን። ብዘሎ ኣጽዋር ኣምላኽ እስከ በሉ። ብዘሎ ኣጽዋር ኣምላኽ። ኣልዕል በልዎ ጣቕኹም ዘሎ። ኣልዕል። ብዘሎ ኣጽዋር ኣምላኽ ተዓጠቕ በልዎ። ብዘሎ ኣጽዋር ኣምላኽ ተዓጠቕ እዩ። ሃሌሉያ። እግዚኣብሔር ይመስገን፣ ኣሜን። ኣሜን። ሎሚ ክንዕጠቕ ኢና። ኣሜን። ነዛ ዝመጽእ ዘሎ ግዜ፣ ሃሌሉያ፣ ተዓጢቕና ኢና እንሓልፎ። ስሬኻ ዝሊእካ ይሕለፍኒ ሕጂ። ቁልፍኻ ምሊእካ ይሕለፍኒ ሕጂ። ተዓጢቕካ እዩ ዝሕለፍ። እግዚኣብሔር ይመስገን። ሃሌሉያ። ክንዕጠቕ እምበኣር ክንጽሊ ኢና። ኩላትና ገጽ ኣምላኽ ንድለ። ኩላትና ዕጠቐኒ ንበሎ ንእግዚኣብሔር። ዕጠቐኒ በታ እኪቲ መዓልቲ ንምውቋም መታን ክኽእል። ሃሌሉያ። ዕጠቐኒ ንበሎ ንእግዚኣብሔር። ሃሌሉያ። ሓቋቑና ዝተዓጥቀ ይኹን። ሃሌሉያ። ዕጡቕ ዝኾነ ሕጂ ተመራኹስካ ይሕለፍኒ ዘበን። ሕጂ ተጸጊዕካ ይሕለፍኒ። ሕጂ ርእስኻ ከተድሕን ትሃድመላ ግዜ እያ ኩላትካ። ሕጂ ተዓጢቕካ እትጎየላ ግዜ እያ ኩላትካ። እግዚኣብሔር ይመስገን። ምጉርባት የለን እስከ በልዎ ጣቕኹም ዘሎ ሕጂ። ካብ ሕጂ እኒኦ ምጉርባት በቃ፣ ሃሌሉያ። ሕጂ በቃ ተዓጢቕካ ዝጉየ ዘበን እዩ ዝመጽእ ዘሎ ኣብ ቅድሜና። ሕጂ ሃሌሉያ፣ ብምሉእ ኩሉ ኣጽዋር ኣምላኽ ለቢስካ ዝኸደሉ ግዜ እዩ ዘሎ። ሃሌሉያ፣ እግዚኣብሔር ይመስገን። ግዜ ንሪኦ ኣለና፣ ኩነታት ንሪኦ ኣለና። እንዳ ኸበደ ይኸይድ ኣሎ፣ እንዳ ጸበበ ይኸይድ ኣሎ። እግዚኣብሔር ይመስገን። ተዓጢቕና ክንመላለስ በዚ ግዜ እዚ ኩሉ ኣጽዋር ኣምላኽ ለቢስና ተዓጢቕና ክንከይድ። ሃሌሉያ፣ ብስም የሱስ እጽሊ ኣለኹ። እግዚኣብሔር ኣቦ፣ ንዓይን ንኣሕዋተይን እግዚኣብሔር ኣቦ፣ ነዚ ዘበን ክንሓልፈሉ ንኽእል እግዚኣብሔር ኣቦ፣ ኣብዚ መወዳእታ ዘበን እግዚኣብሔር ኣቦ፣ ንኽብርኻ ደው ኢልና እግዚኣብሔር ኣቦ፣ ንኽብርኻ ጸኒዕና እግዚኣብሔር ኣምላኸይ፣ በቲ ትመጽእ ንፋስ ዘይኮነስ እግዚኣብሔር ኣቦ፣ በቲ ትመጽእ ውሕጅ ዘይኮነስ ኣምላኸይ ኣቦ፣ ኩሉ ኣጽዋርካ ለቢስና እግዚኣብሔር ኣቦ፣ ተዓጢቕና ኣምላኸይ ደው ክንብል፣ ነቲ እኩይ እግዚኣብሔር ኣቦ ክንቃወመሉ እንኽእል እግዚኣብሔር ኣቦ፣ መንፈስካ ኣብ ልዕሌና ክኸውን ብስም የሱስ ጸሌኹ። እግዚኣብሔር ኣቦ፣ ብኹሉ ኣጽዋርካ ተዓጢቕና ክንወጽእን ክንኣቱን ክንመላለስ እግዚኣብሔር ኣቦ፣ መንፈስካ ናብቲ ንስኻ ትደልዮ የእትወና። መንፈስካ ናብቲ ንስኻ ትደልዮ ይምርሓና። ኣቦ፣ ካብ ሰንከልከል፣ ካብ ኣምላኸይ ውዑይ ዝሑል እግዚኣብሔር ኣቦ ኩነታት ወፂና ኣምላኸይ ደው ክንብል እግዚኣብሔር ኣቦ ኣምላኸይ ክትባርኸና በዚ ጽሊ ኣለኹ። ብስም የሱስ ኣምላኸይ ንዓይ ንኣሕዋተይን እዩ። ኣይ ውዑይ ኣይ ዝሑል ምዃንካ ካብ ኣፈይ እንታይ ኢለካ ኣሎ ኢልዎ ጎይታ? ጡፍ ክብለካ እየ። ሕጂ እዚ ዘበን እዚ ውዑይን ዝሑልን ዝኾነሉ ግዜ ኣይኮነትን። ሰባት ኣብ ሓደ ደው ኢልካ እትጎየሉ ግዜ እዩ። ጸኒዕካ እትኸደሉ ግዜ እዩ። መንፈስ እግዚኣብሔር እዩ ከም ዝብለን ዘሎ ኣሕዋተይ። ጽናዕ ብለካ ኣሎ መንፈስ እግዚኣብሔር። ሕጂ ጽናዕ። This is the time right now. እንታይ ዓይነት ቴምፕቴሽን ይመጽእ ኣሎ ኣይንፈልጥን ኢና። ፈተነ እንታይ ዓይነት ክመጽእ እዩ ኣይንፈልጥን ኢና። ግን ጽናዕ ይብላ ኣሎ መንፈስ እግዚኣብሔር። ተዳለው፣ ተዓጠቕ። እግዚኣብሔር ይመስገን። ክብሪ ንጎይታ ይኹን። እግዚኣብሔር ሆይ፣ ዘበን ምዕጣቕ ስለ ዝኾነልና ተመስገን። ዘበን ኣምላኸ ኣጽዋርካ ለቢስና ንኸደሉ ዘበን ስለ ዝኾን ተመስገን። ጎይታ ስምካ ይባረኽ። ስምካ ልዕል ነብሎ ኣለና። ኩሉ ካባኻ እሞ ተመስገን። ሕጂ እውን ደጊምካ ስለ ተዕጠቐና ተመስገን። ብቓልካ እግዚኣብሔር ኣቦ፣ ብእምነት ብኹሉ እግዚኣብሔር ኣቦ ነቲ እኩይ ክንቃወመሉ ንኽእል ኣቦ፣ መንፈስካ ኣብ ልዕሊና ስለ ዝኾን ተመስገን። ኩሉ ክብሪ ንዓኻ ኹን ብስም የሱስ። ሃሌሉያ። ክንጽሊና ሕጂ ድማ ስለ ምድርና ክንጽሊና፣ ስለ ህዝብና ክንጽሊና። እግዚኣብሔር ይመስገን። ስለ ህዝብና፣ ስለዛ ምድሪ እዚኣ ጾምን ጸሎትን ቀኒ እግዚኣብሔር ይመስገን። ክብሪ ንጎይታ ይኹን። ኣምላኽ ረዲእና። ሕጂ ድማ እስኪ ንኣምላኽ ነቲ ዝጸለናዮ ጸሎት ከም ዝገበሮ ጌርና ሃሌሉያ ከነመስግኖ ኢና፣ ከነዘኻኽሮ ኢና ድማ። ሃሌሉያ። ኩላትና ሓፍ ኢልና እስኪ እንተኽኢልና ንጸሊ። ሓፍ ኢልና ንኣምላኽ በቃ እግዚኣብሔር ኣቦ ስለዛ ምድሪ እዚኣ ደጊምና ነዘክረካ ኣለና። እግዚኣብሔር ኣቦ ስለቲ ዘይሕስዋ ቃላትካ እግዚኣብሔር ኣቦ፣ ስለተን እግዚኣብሔር ኣቦ ካብ ኣፍካ ወፅአን ዝወፃ ቃልካ እግዚኣብሔር ኣቦ ከይፈርያ ከይበዝሓ እግዚኣብሔር ኣምላኽ ከይዓንበባ ናባኻ ዘይምለሳ እግዚኣብሔር ሆይ፣ ስለዛ ምድሪ እዚኣ ዝበልክያ እግዚኣብሔር ኣቦ ኣምላኸይ ከይፈርየ ከይረአናዮ እግዚኣብሔር ኣቦ ስለ ዘይምለስ ነመስግነካ ኣለና። እግዚኣብሔር ኣቦ ስለዛ ምድሪ እዚኣ ዝበልክያ ሰናይ ነገር ጽቡቕ ነገር ስለ ትፍጽሞ ነመስግነካ ኣለና። እግዚኣብሔር ኣምላኽ ደጊምና ነዘኻኽረካ ኣለና። ትገብሮ ኢኻ እሞ ተመስገን። ብግዚኡን ብሰዓቱን ትፍጽሞ ኢኻ እሞ ተመስገን። እግዚኣብሔር ኣምላኽ ኣቦ ንሕና ንምነ እግዚኣብሔር ኣቦ እዛ ምድሪ እዚኣ ኣምላኸይ ሰላም ክኾነልና እሞ ወንጌል ክንሰብኽ፣ ኣምላኸይ ጠፊኦም ዘለዉ ህዝብኻ እግዚኣብሔር ኣቦ ክንእክብ፣ እግዚኣብሔር ኣምላኽ ወንጌል ኣምላኸይ ኣብዛ ምድሪ እዚኣ ከይተኸልከለ እግዚኣብሔር ኣቦ ኣምላኸይ ከነበስር እዩ ድሌትና እሞ ጎይታ ንስኻ ትፈልጥ። ነዛ ምድሪ እዚኣ ነዚ ህዝቢ እዚ ካብ ኩሉ ክፉእ ሓልዎ። ኣምላኸይ ብሓቂ ንስኻ ከይተመለስካ ጎይታ ሰላም የለን ኣብ ምድሪ። ነገር ግን ወንጌል ከነበስር ዕድል ክትከፍተልና ኣብዛ ምድሪ እዚኣ ብስም የሱስ ጸሌኹ። ጎይታ ብግዚኡን ሰዓትን ስለ ትገብሮ ተመስገን። እንሆ ከይኮነ ከሎ ከም ዝኾነ ጌርና ኣሚንና ነመስግነካ ኣለና። ክብሪ ንህበካ ኣለና። ናይዚኣ ምድሪ እዚኣ ጽቡቕ ሰናይ እንዳርኤና ነመስግነካ ኣለና። ናይዚኣ ምድሪ እዚኣ ናይዚ ህዝቢ እዚ እግዚኣብሔር ኣቦየ ሕውነትን ፍቕርን ምቅብባልን እንዳርኤና እግዚኣብሔር ሆይ ነመስግነካ ኣለና። ኣምላኸይ ከም ፍቓድካ ዝመርሑ ኣምላኸይ መራሕቲ ጓሶት ከም በዓል ዳዊት ስለ ህዝቦም ዝጭነቑ ስለ ህዝቦም እግዚኣብሔር ኣቦየ ዘማልዱ ኣገልገልቲ እግዚኣብሔር ኣቦየ ብፍቓድካ ዝኸዱ እግዚኣብሔር ኣምላኸይ መራሕቲ ስለ ተተንስኣልና ነመስግነካ ኣለና። ለዋሃት መራሕቲ ስለ ተተንስኣልና ነመስግነካ ኣለና። እግዚኣብሔር ኣቦ ብትእዛዝካ ዝኸዱ መራሕቲ ስለ ተተንስኣልና ነመስግነካ ኣለና። ካብ ንጹህ ደም ምፍሳስ እግዚኣብሔር ኣቦ ዝጥንቀቑ መራሕቲ ስለ ተተንስኣልና ነመስግነካ ኣለና። እግዚኣብሔር ኣቦየ እዚ ትገብር ኢኻ እሞ ተመስገን። ከምዚ ትገብር ኢኻ እሞ ጎይታ ተባረኽ። ኣታ ኩሉ ትኽእል ጻድቕ ፈራዲ፣ ንስኻ ጻድቕ ኢኻ እሞ ኣምላኸ ኩሉ ትገብሮ ብጽድቂ እሞ ተመስገን። ናይ ምድርና ነገር እውን ብጽድቂ እሞ ኣምላኽ ብጻድቕ ፈራዲ ኢኻ እሞ ተመስገን። ኣምላኸ ኣይነግሮምርም ዘሎ ነገር ግን ኩሉ እግዚኣብሔር ኣቦ ንሰናይ ስለ ትልውጦ ተመስገን። ክብሪ ንህበካ ኣለና። ኣብ ስደት ዘለዉ ኣሕዋትና ኤርትራውያን ንዝክሮም ኣለና። እስከ ዘክርዎ። ኣብ ስደት ዘላ ኤርትራ፣ ኣብ ስደት ዘሎ መንእሰይ ኤርትራ፣ ኣብ ኢሮጳ ዘሎ መንእሰይ ኤርትራ ንዝክሮ ኣለና። እግዚኣብሔር ኣቦ ክትኣኻኽቦ ዝኣኻኽቡ እግዚኣብሔር ኣቦ ኣገልገልትኻ ወንጌላውያን ክኸዱ ክወፍሩ ብስም የሱስ ንጽሊ ኣለና። እግዚኣብሔር ኣምላኸይ ካብ ጸልማት ካብ ድራግ እግዚኣብሔር ኣቦ መንጢሎም ከውፅእዎም እግዚኣብሔር ኣምላኸይ መንፈስካ ተዓጢቖም ከም በዓል ያሁ እግዚኣብሔር ኣቦ ቅንኣት ቤትካ ዝበልዖም እግዚኣብሔር ኣቦ ክትንስኡ ብስም የሱስ ጸሌና። ኣብዚ ኩሉ ቦታ እግዚኣብሔር ኣቦ ፋሕ ኢሉ ዘሎ ህዝቢ ኤርትራ ኣምላኸይ ዘመን ምትእኽኻብ ክኸውን ብስም የሱስ ጸሌና። ኣምላኸይ ፋሕ ኢሉ ዘሎ ህዝቢ ኤርትራ ዘርኦም እዩ ዘሎ ምድርስ ኣምላኸይ እግዚኣብሔር ኣቦ ዘርኦም ኣይጥፍኡ ንብል ኣለና። ዘርኦም እግዚኣብሔር ኣምላኸ ነቲ እኩይ ኣይኹኑ ንብል ኣለና። እግዚኣብሔር ኣቦ ዘርኦም ሳ ኣምላኸይ ዘርኢ ህዝቢ ኤርትራ ኣምላኸይ ክትባርኾ ወለዲ እግዚኣብሔር ኣምላኸይ ገጽ ደቆም ርእዮም እግዚኣብሔር ኣቦ ክሕጎሱ ወለዲ እግዚኣብሔር ኣምላኽ ገጽ ደቆም ርእዮም ክሓዝኑ ደየኮነሲ ኣብ ቅድሚ ዒንቶም ኣምላኸይ ብኹሉ እንዳመልኡ ክኸዱ እግዚኣብሔር ኣቦ ንጽለና። ውሉድኒ ወላድን ዝሕጎሰሉ ግዜ፣ ውሉድኒ ወላድን ዝረኣየሉ ግዜ ክትበና ኣቦ ብስም የሱስ ጸሌና። እዚ ትገብር ኣምላኽ ኢኻ እሞ ተመስገን። ጎረባብትና እግዚኣብሔር ኣቦ ንዝክረን ኣለና። ቀርኒ ኣፍሪቃ ኩሉ ንዝክሮ ኣለና እግዚኣብሔር ኣቦ። ኣብ ሱዳን ዝኸውን ዘሎ ውግእ እስኻ ትርኢ ኣለኻ እሞ ጎይታ መወዳእታ ክትገብረሉ ብስም የሱስ ንጽለና። እግዚኣብሔር ኣምላኽ መላእኽትኻ ክትልእኽ እግዚኣብሔር ኣቦ ኣምላኸይ ኣቦ ዘበን ዕርቂ ክኾነሎም ብስም የሱስ ጸሌና። ምቅብባል ክኾነሎም ብስም የሱስ ንጽለና። እዞም ሓለፍቲ እግዚኣብሔር ኣቦ ምቅብባል ኮይኖም ኣምላኸይ ህዝቦም ክጓስዩ ብስም የሱስ ንጽለና። እግዚኣብሔር ኣቦ ነዚ ነገር እዚ መወዳእታ ስለ ትገብረሉ ተመስገን። ናይ ኢትዮጵያ ነገር መወዳእታ ስለ ትገብረሉ ተመስገን። ነዛ ምድሪ እዚኣ እግዚኣብሔር ኣቦ እንዝክር ኣለና። ነዛ ኣፍሪቃ ትበሃል ኣቦ ብርሃንካ ብሓይሊ ይብራህ፣ ፀሓይ ይብረቃ እዛ ምድሪ እዚኣ። እግዚኣብሔር ኣምላኽ መወዳእታ ይኹነሉ። ድኽነትን ሽግርን ጸበባን ናይዛ ምድሪ እዚኣ መወዳእታ ይኹን። ጎይታ ከምኡ ትገብር ኢኻ እሞ ተመስገን። ክብሪ ንህበካ ኣለና። ሃሌሉያ። ስለዛ ሕብረት እዚኣ ተመስገን። ስለ ገልገልትና ተመስገን። ስለ ኩሉ ነገር ጎይታ ተመስገን። ስለ ዝሃብካና ኣሕዋት ተመስገን። ስለ ኣብ ጎንና ኮይኖም ዘበርትዑና ኣሕዋት ተመስገን። እግዚኣብሔር ኣቦ ኣጆኻ ዝብለና ሓወይ ስለ ዝረኸብኩ ተመስገን። እግዚኣብሔር ኣምላኽ ዘበርትዓና ሓዊ ስለ ዝረኸብኩ ተመስገን። ክብሪ ንህበካ ኣለና። ኩሉ ክብሪ ንዓኻ ኹን። ሎሚ እንገብሮ ድማ ኩሉ ንኽብርኻ ኹን እግዚኣብሔር ኣቦ። በዛ መዓልቲ እዚኣ እስኻ ልዕል በል። ንስኻ በይንኻ ተረአ። ኩሉ ክብሪ ንዓኻ ይኹን። ብስም ኢየሱስ። ኣሜን። ሃሌሉያ። ወልካም። እንኳዕ ብሰላም መጻኹም። ደጊመ ደጋጊመ እብላ ኣሎ እግዚኣብሔር ኣብ ሰዓትኩም ምጹ። ሰዓት 10። በጃኹም። ደጋጊሙ መንፈስ ኣምላኽ ከምኡ ይብለኒ ኣሎ ንዓይ። ሰዓትና ነኽብር። ቅድሚኡ እንተኽኢልና ንምጻእ፣ ቅድሚ ሰዓት 10 ክንጽሊ ንጸንሕ። እግዚኣብሔር ይባርኩም።